لسان عرفات. تخافلتي زانتاي كمي لكم كمي تكون لي زانتا زي ኣብ ከብዲ ሒዘዮ ካብ ዝቕመጥ ኣስታት 3 ዓመታት ኮይነን ኣለዎም ኣዊልካ ዘይብከየሉ መትሑፂ ኮይኑኒ ንምዝራቡ ፈሪሐ ዝኣምን ሰብ ዘይረኸበሉ ኣነዋሪ ዛንታ እዩ ክብል እስካብ ሕጂ ኣብ ከብደይ ዓቂሮዮ ጸኒሐ ስመይ ሜሪ ብዝብል ናይ ብርዕ ስም ተሓዘለይ ኣነ ፍቕራዊ ርክብ ዝጀመርኩ ምስቲ ናይ መጀመርያ ናይ ሃይስኩል ኣፍቃሪ እዩ ነይሩ ዝተወሰነ እዋን ድማ ጽቡቕ ብዝበሃል ምርዳእን ምክብባርን እስካብ ናይ ሃይስኩል ህይወት ዝዛዘም ቀፂልና ኢና ንሱ ወዲ ሃፋትም ስለ ዝነበረ ብተወሳኺ ድማ ብትምህርቱ ንፉዕ ስለ ዝኾነ ዝተፈላለዩ ኣማራፅታት ነይሮሞ እዮም ኣብ መወዳእትኡ ድማ ናይ ስኮላርሽፕ ዕድል ኣጓጢምዎስ ካብ ዓዲ ወፃኢ ናይ ምኻድን ምፍላይን ኮይኑ እቲ ዋናን ቀንድን ፀገም ግን ካብ ፈለምኡ ክልቴና ክረዳእ ከለና ንዕርክነት ጥራሕ እምበር ካብ ሓሊፉ ንዘላቕ ህይወትን ፍቕርን ስለ ዘይነበረ ስምምዕና ኣብ ምፍላይናስ ዘስዓበልና ምስ ንባዳ ይነበረን ስዒቡ ዝመፀ ነገር ግን እቲ ምስኡ ዝለመድክዎ ዝልመድን ህይወት መሰረተይን ናይ ፈለማይን ስለ ዝነበረ ነዚ ናይ ሕጂ ዘለኽዎ ህይወት ዓብዪ ጽልዋ እዩ ሕዲሩለይ ኩሉ ነገር ናይ መጀመርታኻ እንተኾይኑ ፍጹም ኣይርስዓን እሞ ድማ ናይ ጽቡቕ ህይወት ጅማሮታት ዛንታ እንተኾይኑ ድሕሪ ናይ ፈለማ ኣፍቃርየ ህይወት ክኸብደኒ ከም ዝኽእል ይግምት ነይረ ወረ ሓደ ሻዕስ ድሕሪኡ ካልእ ሓዱሽ ፍቕሪ ከም ዘየድልየኒ እየ ወሲነ ነበርኩ እንተኾነ ግን እዚ ናይ ተፈጥሮ እምበር ናይ ዝውንነን ዝውስኖን ጉዳይ ብዘይምዃኑ ተሳዒረ ናይ ሃይስኩል ህይወት ከምቲ ዝበዝሕ ሰብ ዝፈልጦ ብጣዕሚ ተኣፋፈን ምቁርን ዝበሃል ሓደገኛን መልክዐኛን ናይ ዕድመ ጫፍ ብልሒ እዩ ናይ መጻኢ ህይወትካ ፍሬ መተት ሒዘሉ ወይ ናብ ግጉይ ወይ ናይ ብልክዕ ኣንፈት ዝውሰነሉ ዕድመ እዩ ኣብቲ እዋን ንሱ ብዙሕ ነገር እውን ሉዝ ገይረ ብዙሕ ነገር እውን ከሲበ ካብቲ ኸሳራይ ኣብ እዋን ፋይሬጅ እውን ስለ ዝነበርኩ ብጣዕሚ ንፍዕቲ ተምሃሪት ስለ ዝነበርኩ ዕድመይ ዝፈነወለይ ኣጀንዳ ክኽተል ካብ ቀዳማይን ካልኣይን ዝነበርኩ ደረጃ ናብ ሓምሻይን ልዕሊኡን ክወፅእ ኻልኩ ኣብ ስድራ ቤተይ ዝነበረኒ ተሰማዕነት እውን ዝነካ ኩሉ ግዜ ነይሩ ምኽንያቱ እውን ኣነ እውን በጻሕኹ ክብል ትእዛዝ ወለደይ ዘይኽበር ስለ ዝነበርኩ እዩ ዝኸሰብክዎ ዝብሎ ሓደ ነገር እንተሃለወ ብመንገዲ ናይ መጀመርታ ኣፍቃርየ ምስ ሓድሽ ዓለም ክላለ ምኽኣለ እዩ ኣብ ትምህርቲ ምውካር ምፍራፍ ጉዳይ ስምዒታውያን ምኽንያታት ምስዓዓም ምትንኻፍ ወዘተ ኣልሚዱኒ ካብ ህፃንነትን ድንግልነትን ናብ ሰበይትነትን ፋሉልነትን ኣሰጋጊሩኒ ናብቲ ናይ ሽዑ ናይ ኮንትራት ፍቕሪ ድማ ተሰማሚዐ ብፍቓደይ ኣትዮ ጸኒሐ ኣብ ዓለም ዘይንሱ ዘንጠልጠለ ወዲ ተባዕታይ ዘሎ ኣይመስለንን ብዘይክኡ ናይ ሰብኣይ መልክዕ ዘሎ ይመስለንን በቃ ንሱ እንተዘይብሉ ኩሉ ነገር ኣድላይ ከም ዘይኮነ ማለት እውን ዋላ እውን ሴክስ ይኹን ዋላ እውን ውላድ እንተኾነ ዋላ እውን መኳሓልን ምፅራይን ኮታስ ኩሉ ጽቡቕ ዘበለ ንሱ እንተዘይብሉ ኣይኹን እስካብ ምባል ኣብፅሕኒ ነይሩ እዩ ኮንትራትና ኣብቂዑ ናብ ምፍልላይ ምስ በቃዕና ግን ኩሉ ነገር ናብ ዝነበሮን ናብ ድሕሪትን ክኸውን ተገዲደ ብዙሕ ግዜ ብስድራ ማለት ብገዛና ኣቢሎም ንቁም ነገር ዝሓቱ ዝነበሩ ሰባት ብዙሓት እዮም ነይሮም እንተኾነ ግና ኣነ ዝነበርኩሉ ዓለም ካልእ ስለ ዝነበረ ዝተባሃለን ተተባሃለ ምስምዐ ይነበረንን ምስ ናይ ፈለማ ኣፍቃርየ ምስ ተፈላለና ግን ኩሉ ነገረይ ወዲቑ ሞራለይ እውን ደቂቑ ተስፋይ ተጸንቂቑ ድሕሪኡ ዝህልወኒ ህይወት ከም ዝተበላሸወ ዝኸውን ኢለ ደምዲመዮ ኣብ መወዳእትኡ ናብ እግሪ ወለደይ ወዲቐ ይቕሬታ ሓቲተ ጥፍኣታተይ ኣሚነ ንእግሮምን ኢዶምን መሲለ ክኸይድ ከም ዝኾንኩ ኣልኣተኹ ዝበደልክዎ ክብሪ ስድራ ቤተይ ንኽምልስን ካሕሳ እንተኾነ እውን ድማ ብስድራይ ዝመፀኒ ሰብኣይ ተመርዐ ሓዳረይ ፈለኹ እቲ ዝተመርዓኽዎ ሰብኣይ ንኽብሪ ቤተሰበይ ዝምጥን ወዲ ዓበይቲ በዓል እንጀራ ጎደሎታት ገዛና ዝምልእ ስለ ዝነበረ ንነብሰይ መስዋዕቲ ገይረ ተመርዐ እዩ ንሌላ ዝኣክል ሳሚ ብዝብል ስም ንሓዞ
ሳሚ ህዱእ ስቕታ ዝዓብለሎ ድሌታቱ እኳ ብብዝሒ ባዕልኻ እንተዘይተረዲእካሉ ተጊሉ ዝደልየ ዘይብለካ ስኩፍ ክገልጾ ይኽእል እዩ። ቅድሚ ምርዓና ንኸባቢ 2-3 ወርሒ ናይ ምልላይ ስራሕቲ ጌርና ኢና። እንተኾነ ግን ቅድሚ መርዓና ፍጹም ናይ ስጋዊ ርክብ ፍጻመ ኣይነበረናን። ንሱ ድማ ከመይ ገይረ ከም ዝግዝኣሉ ብጽቡቕ ገይሩ እዩ ዝፈልጥ ነይሩ። ኩሎም ድሌታተይን ባህግታተይን ባህርታተይን ብዝግባእ ይከታተልን ነበረ። ደሓን እዩ ኣይጸላክዎን። ቀስ ብቐስ ድማ ክንለማመድ ከም ንኽእል ተረዳእኹ። ግድን ዝኾነ እንተኾነ ክምርዓዎ ስለ ዝወሰንኩ ግን ደልኡ ይኹን። ዓዲ ዘገረመ መርዓተ ገይሩ ትምህርተይ ድማ ጎና ጎና ሓዳረይ ወዳእኹ። ኣብቲ እዋን እቲ ፍቕራዊ ርክብና ኣይበዝሐ ኣይወሓደ ጽቡቕን ዓጋብን ዝበሃል ስጋዊ ርክብ ነይሩና። ቀስ ብቐስ ግን እናተሰላቸወ እናነኬ እስካብ ኣነ ዝድቅስ እናተጸበየ ድሒሩ ኣብ ሶፋ ምድቃስ ወይ ድማ ገጹ ቀይሩ ድሕረይ ብምሕዳር ኣብዝሐ። ብኹነታቱ ክጭነቕ ጀመርኩ። ኣብ መንጎና ተፈጢሩ ዘሎ ምፍንታት እንታይ ዝፈጠሮ ከም ዝኾነ ንምፍላጥ ብዙሕ ጻዕሪ ገበርኩ። ክሰልጠኒ ግን ኣይከኣለን። ኣብ ገጹ ኣብ ምክንኻኑ ዓብዪ ሄድፎን እዩ ዝጥቀም። ዕላል ገዲፍዎ። መብራህቲ ጥፊእና ምስ ደቀስና እውን እንተኾነ ምስ ቴሌፎኑ ኣይፈላለዩን እዮም። ኣየጥፍኣን። ኣብ ገዛና ብሓንሳእ ከለና ነንበይንና ኾና ንዓይ ጽምዋ ሰዓረኒ ተዛሪበዮ ከይሰምዓኒ ኣብ እዝኑ ወቲፍዎ ዘሎ ዓብዪ ናይ ድምፂ መስምዒ ነቲ ናተይ ድምፀት ጋረዶ። ኮነ እንተረፈን ኣብ ድራር ሰዓት ኢና ክንዕልል ክንኮላለስ ንኽእል። ግዜና ነውሐ ብዝኸደ ቁፅሪ ኣነ ንቡር ደለኹ። ፍትወት ስጋ ነብሰይ ተቓጸለት። ፈውሲ መሓላ ኣብ ሰሙን ሓንቲ ግዜ ጥራሕ ሓሰስ እንተበለኒ እዩ። ንሳ እውን ዘይከም ቀደማ ናይ ተብተብ ኣርከብ ዝተባሃለ ንኽመስል ምስ ሓውሲ ደኻሚ እዩ ዝተኽወለይ። ምንባብ ዝበሃል ነገር ተገዲፉ እዩ። ንባዕሉ እንተወድዩ ስለ ናተይ ኣየገድሶን። ድይብ ኢሉ ውርድ ይበቃ። ሚስጥሩ ምርዳእ ምስ ኣበየኒ ንግሆ ተስየ ቁርሲ ይሰርሓሉ ዝነበርኩ ኣይገዓትኩ ሶቕ ምባል ጀመርኩ። እንተተረዳእለይ እናበልኩ እየ። ቦንደለየ እንተኢሉ ስቕ ነገር ምድላይ ጀመርኩ። ዓቕለይ ምስ ኣወዳእኒ ሓደ መዓልቲ ብኣገዳሲ ጉዳይ ይደልየካ የበልክዎ። ንጉዳይና ኣብ ዙርያ ሶፋና ተቐመጥና። ብነብዓት እናተሓቆንኩ እንታይ የበዲለካ? ካብ ክንደይ ደለይቲ ኣትሪፍካኒ? ኣነ እንታይ የበዲለካ? ነቲ ንብሩ እኳ ዝኸላኻኒ ኢለ ኣማርር ኩሉ። እቲ ዝሐዝን ነገር ግን ኩሉ ነገር ብደንቢ ከም ዘዳምፅ ምስ ኣዳመፀ ኮተ ገልበጥ ብላዕሊ ኮይኑ ንዓይ ክጸርፍን ከዋርደንን ጀመረ። ዝገብሮ ምስ ጠፋኣኒ ናይ ክልተና ዓርከ ርእሲ ቃል ኪዳን ዓርክና ጸዊሐ ዘራረብክዎ። ብህፁፅ እየ ዝደልየካ ስለ ዝበልክዎ ብቁልጡፍ ደብ ክበለለይ። እቲ ጓኒፍኒ ዘለዎ ዓዊልካ ዘይዝረብ ዛንታይ ድማ እዙን ረጊፈ ስማዕኽዎ። ከምቲ ዝተረዳእኒ እንተኾይኑ ልዕሊ እቲ ንዓይ ዝተሰማዓኒ ከም ዝተሰምዖ እየ ተገንዚበ። ዘይከኣልኪ ክምባር ትነብሪ ዘለኺ ከደኣ ተፈዊስን ድዩ ዘይናይ ጥዕኑ ኢሉ ሕርክም ትርበለ። ኣነ እውን ናይ ልቢ እናተሰማዕኒ ስለ ዝነበረ ኣብ ርእሲ ብርእሲ እናወሰኩ ናህሪ ዋዕዶሙን ውቅዒት ልቡ እናሓፈበልክወን ተሰማዕነተይ ንምሕዛዝ ኢለየ። መዓልቲ ጌርና ተፈላለና። ዕኡ ድማ ደው ኢሉ ቆፅራ ሓዘሉ። ኣብ ገዛ ምስ መፀ ንምሸቱ ተካል ምሸት ተካል ሕድሮ ገበረለይ። ከፈራርሓኒ እውን ጀመረ። እንታይ ሓዊጡሊ ኢልካ ትሽንገሊ ክርየክ እየ። ከማይ ገይሩ ቀይሕን ነጭን ጮማን ብሩንዶን ኣማሪፁ ዝነብር እንተረኺብኪ ክትርኢ ኢኺ። በቃ ገለገለ ሰባት በቲ ዝሰፍሩልካ ዝብላዕ ዝስተ ጥራሕ ክገዝኡኻ እዮም ዝደልዩ። ወዲ ሰብ ብዘይካ እኽልን ማይን ካልእ ነገር ዘድልዮ ኣይመስሎምን። ቆልዓ እንተወሊዶም እውን ዝብላዕ ዝስተ ዝርገፅ ዝኽደን ኣይሰኣን እምበር እንታይ ደልየ ኢሎም እዮም ዝሓስቡ። ፍቕሪ ወላዲ ዝበሃል ነገር ኣብኣቶም ቦታ የብሉን። ፈራይ እቲ ሽምግልና ገዲፈየ ኣለኹ በልክዎ። ቀደሙ ትመሓይሽ መሲሉኒ ንሓዳረይ ክብል እየ ዳ እምበር ከምዚ እንድሕር ትኸውን ግደፎ ጠቕላላ ፍትሕ ዘድልየኒ።
مساخا خمزي الكامبار موتيو بقى سدراي صوع علي إلى عنقر البركو قروب هدئ بلا بو مسيوم مو نبل انتاي كوين يفتح ساحة تزلقو يخطب اليوم مجم نفتح يلونيتو اليوم أنا حداري يزبل زلقو كبل بحوس حجاج كنافرو النار ما تزربني أنا دما بصح يلوني نايسب أي يقولوني بلو متا سب أخلن ما ينطرح خمزة ينبر كافلو تخايم نسو دما نهر يلو وا زاقال زياق توصيا خلخي تنفاسكي دما مساق توص خم تخل كرما قمتك توصديك زلكي يتنقرك يا زلخ بزي ودزي وتطنا قنصنان سماي سلازع عرقه ويناي قصر على ساعات كأخلا نتي عرقنا نحدش مقلنا تصويع مسأل بحري بزوحنا مرقع سراح كوفا بلوك سمعنان خقس سألنا فتنا كاباي زغربكم سبيلن كاباي كتحبوا تخلو مستر دما خمزي اللي زعمن يلو زرو جمرات أكتاتيلو سامع عركي نمنتاي كم زي تخون الله كم قدمو تغرتاي قبر اللين أي كتاتلنن أي حل اللين ياتلك زلا ورا عباراتو الرسعين ياتلك زلا لزرو كي عصوة سامع هندبت نعم نبر تغييرا عبيريخا كم يجير كان عاتم حسيت يوكو يزلك زلخو عبارات ديبا دي خرية كتدلين زلخا نابلا مريتكو تبلا بلاي تبل قروب كرقاقع تقبرا كالسب ولدي شماقل كم زي يدلن نننا بسناخ نفتاتش كم زلنان ترادانا نسوون بخمسي تسمامان أنا مستيك الكيران عركنا نبيننا مرددا قبرنا نسخي سبيتي إخي سبيتي لما تغنيا بزاق تستخخل تخيل نشي نجر حداركي كابتبتني قس بقس اللي أنا قبركي كل نجرو فتشيو بزول ما عادت سما معه نستو السنة أوان ما نم نجر كم زي تفترة كم كدمي كونكو نسو نستو السنة لوطي كارين جمرة أبتوان قداي جن أي كم كدم ديب وردي بقام زترطرنايو حدا زلمودو ነገር ከይህሉ ዝገናዮ ነገር አለው ነቲ ነገር ንሱሞ ንምርግጋጽ ግን በጣም ፈታን ጉዳይ ኮነ እዛ ቴሌፎኑ ከመገርና ስንርከባ እቲ መፍትሒ ዓቅልን ታግስትን ከም ዝኾነ ተረዳኹ ካብ ዕለታት ሓደ መዓልቲ ብምኽንያት 50 ዓመት ሓዳርና ጽቡቕ ፕሮግራም ተዳለወ እንፈቶም ሰባት መሓዙትናን ወለድናን ፀዊዕና ብጽቡቕ ኣሕለፍናዮ ورنا تحدثن مليت مشيت جنباري كسرني كندني كعبنا مسيب مش طعمت بحدارخ نقبل كلنا هاي 3 عامات وليد مكة الآخرية تتغيمان إيران أتسترف خلت عامتات جن سلزي يكون لنا نبر أي مولاد مدرس نيرنايو من الوقت تيز تفترت أجن بقسيون سخي خونك واتسجون تنبرة فتسيمون سخم زي يكون جن بعلون الرجاجيسيو أبتا مشتتي أقعشنا سنينا دخيمنا سلزنبرنا نام دكسينا حالفنا قبنا غيرنا ركسنا أنا ببحري طولو إلينا يمدكس لمدلني نسو لك بالحري موبايلنا تتغمن إنا تزناق عند حرم سايو دخامن دكاس تسعيرو تلفون خيط فالكسن كابي وقحتا شنتيك شيين أبستساقلو تلفونو كابعراتنا مريتو ريغاسل زنبرت مستساخو ناي مبرحت وحوحتا سلزراخو قرب إلى مسراخو أجن بعين زراخو إمامانو تصقم اللي أتصيفت زخون فيديوهات كرئيو زمسلكا حج كل نقرات كبرها اللي جمرا سبعي زيد حنور في كم استلخفة تردعني نقو مستسان دقنا حدش نقر كي غسك أسفريحي أنت فقري نتا تلفون كخاحز خياري خاتركز نبين اختبر هندي حريرة بس بولكو زسنبدو سنبادة مجلس يولون انتهي ريخي انتهي جيركيا نابدة كنت باتب جمر ترقاقع ترجينيو تردي كالخو إلى كال الزرباكي وصوكو بل تسد قرص سرحي إلى صبغت قعد مس صبغت بون قابسكو
ንሱውን ኩነታተይ ብምዕዛብ ሓውሲ ስክፍታ ዝያዳይ ንስለ ኩሉ ነገር ይቅርታ ነዛ ጉዳይ በጃኺ ናብ ሳልሳይ ወገን ከይትወስድያ ዝተኻኸል ነገር እኳ ዋላ እንተሎ ባዕለይ ከዓርዮ ክፍትን እየ በጃኺ ኢልዎ ተማሕፀነኒ ኩሉ ነገር ኣብ ብጋግስኡን ዝፈጠረሉ ተፅዕኖን ጥራይ ክነግረኒ እምበር ብድሕሪኡስ ኣብቲ መፍትሒኡ እውን እንተኾነ ኣነ እውን ኣብ ጎኑ ኮይነ ከም ዝሕግዞ ቃላት ኩሉ ብጣዕሚ ዘደንፁ ብጣዕሚ ዝሰንብድ ናብ ሽንቲ ቤት ኣብ ዝኣተወሉ ቁፅሪ ቪድዮታት እንዳረኣየ ባዕሉ ዝዕግብ ወይ ድማ ሴጋ ይገብር ከም ዝነበረን ነቲ ተግባር ምስ ፈፀሞ ድማ ሓያል ናይ ጣዕሳን ፀንዕንታን ስምዒት ከም ዘርኢ ኩሉ ስምዒታቱ ብባዕሉ ብሴጋ ስለ ዝውድኦ ንዓይ ዝሰርፍ ርፍርፎት ይሓፅሮ ከም ዝነበረን እናነበዐ ተዛረበኒ ነዚ ነገር እዚ ድማ ይቕሬታ ክገብረሉ ከም ዘለንን ኣብ መፍትሒኡ ክሕግዞ ከም ዘለንን ካባይ ተፈልዩ ንምንባር እንድሕር ጀሚሩ ግን ክመውት እውን ከም ዝኽእል ተማሕፀነኒ ኩሉ ነገር ኣነ እውን ቅቡል ገይረ ብዙ ክቅፅል ወሰንኩ ክቡራትን ክቡራንን ተኸታተልቲ ልሳን ኣላፋት ኣነ በዓል ቤተይ ካብዚ ኣትይዎ ዘሎ ዓዘቕቲ ንኸውፅኦ ዝከኣለኒ ኩሉ ክገብር እየ እንተኾነ ግን ብትምህርቲ ደረጃ ብሞያ ደረጃ ግን ስለ ዝሓፅረኒ ነዚ ክኸውን ዝኽእል ብሳይንስ ዝተደገፈ መፍትሒ ምኽሪ እንተሃልይኩም ምኽርኹም ኣይፈለየኒ ይቐኒየለይ